ሰላም፣ ከመይ ትኾኑ ናይ ሌክቸረር ሮቤል ቻናል ተኸታተልቲ? ሎማዓንቲ ንሪኦ ቱቶርያል IDM ጌርና ከመይ ጌርና ቶረንት ዳውንሎድ ክንገብር ንኽእል። ቶረንት ማለት ዝተፈላለዩ ፊልምታት፣ ኣብ ዩቲዩብ ክንረኽቦም ዘይንኽእል ፊልምታት ዝቕመጥሉ ብዙሓት ዌብሳይታት ኣለዉ። ስለዚ ብቀጥታ ከም ናይ ዩቲዩብ ዳውንሎድ ጌርና ክንረክብ ይንኽእል። ስለዚ ቶረንት ብዝበሃል እዮም ዘቕምጥዎ ማለት እዩ። ካብኡ ቶረንት ዳውንሎድ ክንገብር ከለና ግን ናይ ባዕሉ ዝኾነ ሶፍትዌር ኣለና። ንኣብነት ኣነ ካብ ዝጥቀመሉ ዩቶረንት ኣሎ፣ ፍሪ ዳውንሎድ ማናጀር ዝበሃል እውን ኣሎ። እዚኣቶም ክንጥቀም ከለና ፍጥነቶም ቅንስ ዘበለ እዩ ማለት እዩ። ምስ IDM ክነፃፀር ከሎ ብጣዕሚ ዝሕትል ዝበሉ ስለ ዝኾኑ፣ IDM ተተጠቒምና ግን ብጣዕሚ ፈጣን እዩ። ዩቲዩብ ዳውንሎድ ክንገብር ከለና ፈጢኑ እዩ ዳውንሎድ ዝገብር። ስለዚ ፀገም እዚ ንምፍታሕ ሓደ ነገር እየ ከርእየኩም ደልየ ዘለኹ ማለት እዩ። ስለዚ እንታይ እንታይ ከድልየኩም እዩ ፀገም? ሓደ IDM፣ ልክዕ ካልኦት ነገራት ዳውንሎድ ምግባር ንጥቀመሉ ኢንተርኔት ዳውንሎድ ማናጀር ዝተባህለ ሶፍትዌር ሓደ ከድልየኩም እዩ ማለት እዩ። ካልኣይ ዘድልየኩም ByteBX.com ዝበሃል ዌብሳይት እኒሄ። ኣብኡ ኣቲኹም ኣካውንት ምኽፋት የድልየኩም። ነፃ እዩ፣ ምንም ዓይነት ክፍሊት የብሉን። ካብኡ ግን ብሓደ ግዜ ክልተ ቪድዮ ዳውንሎድ ምግባር ትኽእሉ ኢኹም። ማክሲማም ከዓ ክሳብ 2 ግዛዕ GB ኣለዎ ማለት እዩ። 00 ንእሽተይ ዝኾኑ ትሕቲ 2 GB ዝኾኑ ብሓደ ግዜ ክልተ ቪድዮ ዳውንሎድ ምግባር ትኽእሉ ኢኹም። ስለዚ እንድሕር ንሳ ተጠቒምኩም ዳውንሎድ ትገብሩ ኮንኩም ብጣዕሚ ብፈጣን ዳውንሎድ ምግባር ትኽእሉ ኢኹም ማለት እዩ። ስለዚ እዛ ካልኣይቲ ነገር እዚኣ። ካብኡ ሳልሳይ ከዓ ዘድልየኩም ያው ቶረንት ዳውንሎድ ትገብርሉ ዌብሳይት እዩ። ዝተፈላለዩ ኣለዉ። ሕዚ ኣነ ዝጥቀመሉ 1337x.to ዝበሃል ዌብሳይት ይጥቀም እየ። እዚኦም ድሕሪ ኣማሊእኩም ኮንኩም ክንቅፅል ንኽእል ኢና ማለት እዩ። መጀመርያ ByteBX.com ናብ ዝብል ዌብሳይት ኺዱ። ካብኡ ኣብ ByteBX.com ኣቲኹም ናይ ባዕልኹም ኢሜይል ትፅሕፉ። ያው እቲ ኢሜይል ጥራይ ፅሒፍኩም ምንም ዓይነት መልእኽቲ ናብ ኢሜይልኩም ኣይኸደን እዩ። ፓስዋርድ ከዓ የድልየኩም እዩ ማለት እዩ። እዚአን እንድሕር ኣማሊእኩም ኮንኩም ያው ሳይን ኣፕ ምስ በልኩሞ ንውሽጢ ክኣቱ እዩ። ስለዚ ByteBX ኣካውንት ከፊትና ኣለና። ከም ትርእይዎ ዘለኹም ቶረንት ዳውንሎድ መግበሪ ኣብዛ ዌብሳይት እዚኣ ዳውንሎድ ምግባር ትኽእሉ ኢኹም ማለት እዩ። ካብ ብምቕፃል ንገብሮ ናብታ ቶረንት ዘለታ እታ ዳውንሎድ ንገብረላ ዌብሳይት ንኸይድ። 1337x.to ወይ ድማ TW እየ ዝጥቀም ማለት እዩ። ብዙ ጌርኩም ኣቲኹም ዝተፈላለዩ ፊልምታት ኣብዚ ምርካብ ትኽእሉ ኢኹም። ኣብዚ እኒአው እዮም ዝተፈላለዩ ናይ ቴሌቪዥን ፕሮግራማት፣ ሙዚቃታት፣ ሓደሽቲ ሙዚቃታት፣ ፊልምታት፣ ኣኒሜሽን ኣለዉ እዮም፣ ካልኦት እውን ቪድዮታት ኣለዉ ማለት እዩ። ስለዚ እታ ትደልይዋ ትመርፁ። እታ ትደልይዋ ምስ መረፅኩም ያው ናብታ ቶረንት ዳውንሎድ መግበሪት ይወስደና እዩ። ሕዚ ማግኔቲክ ዳውንሎድ ዶ፣ ቶረንት ዳውንሎድ፣ ዳይሬክት ዳውንሎድ፣ ካልኦት ዳውንሎድ ዝብል እኒአዎ እዩ። ኣብታ ማግኔት ዳውንሎድ ኣብ ትብል ራይት ክሊክ ትገብሩ እሞ ራይት ክሊክ ምስ ገበርኩም ኮፒ ሊንክ ኣድረስ ዝብል ትነኽኡ ማለት እዩ። ስለዚ እታ ኣድረስ ንሳ ተድልየና። ካብኡ ናበይ ንኸይድ ማለት እዩ? ናብ ByteBX.com ንኸይድ ማለት እዩ። ኣብ ByteBX ምስ ከድና እታ ዓንቶ ዝኸፈትናያ ኣካውንት ንሳ ብምጥቃም ንኣቱ ናብ ውሽጢ ማለት እዩ። ስለዚ ኢሜይል ኣቲኹም ሎጊን ንገብር ኣለና ማለት እዩ። ሎጊን ምስ ገበርኩም እንታይ ኣለና? ኣድ ቶረንት ፋይል ዝብል ኣለና። ስለዚ ፔስት ኢልና እታ ንደልያ ቪድዮ ነሕልፋ፣ ካብኡ ብምቕፃል ጎ ዝብል ንነክእ ማለት እዩ። ስለዚ እታ ቶረንት ዳውንሎድ መግበሪት ባዕሉ ፕሮሰስ ገይሩ ክሳብ ዝውድእ 100% ናብ IDM ዳውንሎድ ከም ዝኸውን መልክዕ ክሳብ ዝቕይረልና ንፅበ ማለት እዩ። ካብኡ ቪድዮ 100% ምስ በፅሐ ያው ናብዛ ዳውንሎድ ምልክት ኣለና ብሰማያዊ ገይርና ኣሎ። ንሳ ምስ ነኻእናያ ብIDM ባዕሉ ዳውንሎድ ይገብር ማለት እዩ። ከም ትርእይዎ ዘለኹም ሕዚ IDM ዳውንሎድ ምግባር ገይሩ ኣሎ። ስለዚ ዚፕ እንተኾይኑ እውን ብዙሕ ደቃይቕ ኣይወስደሉን እዩ። ድሕር ቶረንት ንጥቀም ኮይንና ግን ብዙሕ ሰዓት ክወስድ ስለ ዝኽእል፣ ደቃይቕ ኣይኮነን፣ ብሱር ብጣዕሚ ብዙሕ ሰዓት ስለ ዝወስድ፣ ያው IDM ተትጥቀሙ እዚኣ መፍትሒት እያ። እንድሕር ፈቲኹም ምኾንኩም እዚ ቪድዮ እዚ ሳብስክራይብ ግበሩ ኢኹም፣ ላይክ እውን ኣይትረስዑ፣ ሼር ምግባር ድማ ኣዕሩኽትኩም ክፈልጡ ግበሩ። ኣብ ቻናልና ዘለኩም ቅሬታ ወይ ኣእምሮና ትብልዎ ነገር እንድሕር ሃልዩ ኮይኑ ኣብ ኮመንት ፀሓፉለይ ኢኹም። የቐንየለይ።